ኦኬ፣ ሻሎም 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 ኩልኹም። ሰልችና ከማን ክንዛረብ፣ ሓቂ ዘረባ ግን በቃ ስቕ ክትብል ስለ ዘይትኽእል ንዝኾነ ነገር፣ ኣነ ከም ንያት ዝተሰማዓኒ ነገር፣ ዘይፈተኽዎ ነገር ዓገብ ክብል መሰለይ እዩ። ማንም ሰብ ዝግድደኒ ነገር የለን። ሕጂ ኸዓ ብፍላይ እዚ መልእኽተይ እዚ በጃኹም ኢለኩም ነቶም ኣብ ደገ ዘለዉ፣ ነቶም ኣብ ደገ ኮይኖም እንታይ መማመቑ ኮበርታ ዘይትኾኑ ብኡ ካብ ኣብዚ ሰብ ተናቑቱ። ኣነ ሎሚ ቪና ዘይተረዳእኒ ነገር እንድሕር ሃልዮ ሓደ ነገር ክነግረኩም። መጀመርያ ነገር ብክላል እንታይ ድበሃል፣ እንታይ ከም ንብሎ ከማን ጠፊእና፣ ሽሙ ሕፊርና፣ በጃኹም ኢልናኩም። ብኣውራጃ ትዛረብ ኣለኹ ከይትብሉኒ። ኣነ ከም ሰብ ግን ዓገብ ክብሎ ዝኽእል ምኽንያት እንተሃልዩ እንታይ ይመስለኩም? ትማሊ ርእየዮ ሓዚነ፣ ብጣዕሚ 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 ሓዚነ። ዘይከም ዕድሚኦም፣ ብዕድመ ካባና፣ ምናልባት ኣነ ካባኹም ክንእስ እኽእል እየ፣ ካባኹም ስለ ዝንእስ ግን ኣይሓስብን ማለት ኣይኮነን። ብጣዕሚ ዘሕዝን፣ ዘፈላሊ፣ ዘባእስ፣ ሰብ ዘናቑት፣ ንምንታይ ከም ዝኸውን ኣሎ ወላ ሓንቲ እዩ ክርዳእኒ ዘይክእል። ኣቱም ሰባት እንታይ ከም ትኾኑ ዘለኹም? እንታይ እቲ ጸገም? ንሕና ንፈልጦ ቀደም ብባህሪ ዝነበረ ኣውራጃታት መፍለይ ንግደት ደኣ እምበር፣ ንግደት ናይ እንዳዚኦም ነይሩ፣ ንግደት ናይ እንዳዚኦም ነይሩ ደኣ ይበሃል። ትጥርነፈሉ ንፈልጥ እምበር ተፈላሊኻ መባኣሲ መናቖቲ ኣይኮነን። ሓደ ኢና። ሓደ ሰብ። እዞም ኩልኹም ብኸምዚ ትዛረቡ ዘለኹም ሰባት ጽባሕ ንግሆ ከም ዝሕትተኩም ፍለጡ። ምናልባት እቶም ብዙሓት ተኸታተልቲ ዘለዎና ኣብ ሊቭ፣ ብዙሓት ሰባት ዝከታተሉና ሰባት፣ መጀመርያ ነገር ነቶም ኣብ ሊቭ ትዛረቡ ሰባት ከማይ ዝኣመሰልኩም፣ ንጸወታ ድዩ፣ ንሰሓቕ ድዩ፣ ንቁም ነገር ክትሕልፉ ዲኹም፣ ንመሕለፊ ግዜ ትጥቀምሉ ዲኹም፣ ንደርፊ መጋበዚ ንሰብ ትጥቀምሉ ዲኹም፣ ንፍቕሪ ዘምሩሉ። ፌስቡክ ንመባእሲ ጥራይ ኣይኮነን፣ ንፍቕሪ እውን ዘሚርካ ሓደ ነገር ክትገብር ትኽእል ኢኻ። ዓለም ኣብ ምንታይ በጺሓ ኣላ? ዓለም ቴክኖሎጂታት ድዩ ዝበሃል ብዙሕ ነገር መሳርሕታት ገይሮም ኣብ ካልእ በጺሓ ኣላ። ንስኹም ከዓኒ ጌና እዚ ባ ካብዚ እዩ፣ እዚ ባ ካብዚ እዩ። ኣቱም ሰባት ካበይ ካበይ ዲና ተዋሊድና? ካብ ኩሉ ሓደ ደይኮናን? እንታይ ከም ትኾኑ ደለኹም? እንታይ ከም ክተርእዩና ደሊኹም? እንታይ እያ ትዛረብ ነይራ እዚኣ? ወዲ ድያ ዋላ ጓል ደይትፍለጥ? ናዕል ዲን ኡመክ። መን ሽማ በጃኹም? ኣምላኽ ኣቦይ፣ ኣነ ክጻረፍ ኣይደልን እየ። ክጻረፍ ኣይደልን እየ። ኣነ ጸርፊ እንድሕር ጀሚረ ግን ብፍላይ ነዘን ኣብ ሊቭ ተባእሳ ዘለኽን ክልተ ዋልድ ኣቲ ኣዴታት እንዲኽን። እስኺ እታ ለምለም ጀነራል ዲኺ? ጀነራል ለምለም። መን እያ ሽማ እዚኣ? ኣድያም ኣድሓነት ስሊኻ። ኣድሓነት። ኣቲ ኣድሓነት ሲ ኣብ እስራኤል እየ ዘለኹ። መጀመርያ ነገር ንክትፈልጥዮ፣ እዚ ነታ ድሓነት ዝበሃል ዝምልከት እዩ። ቅድሚ ሕጂ ኣብ እስራኤል ዘለዋ ኣዋልድ ብዙሕ ተዛሪብኪ፣ ብዙሕ ጸሪፍኪ፣ ብዙሕ ኢልኪ። ሱቕ ኢልና። ሱቕ። ምኽንያቱ ወዲ ሰብ መሰል ኣለዎ ድሌቱ ክዛረብ። ክሳብ ሽም ረቑሑ ዘይጸረፈ መሰል ኣለዎ ድሌቱ ክዛረብ። ኣብ መሰል ስለ ዝኣምን ኣነ። ሕጂ ኸ እቲ ሓደ በጃኹም ሽሞም ጸሓፍለይ ናይቶም ትፈልጥዎም ትማሊ ሰለስተ ሰባት ኣብ ትማሊ እዮም ሰይዶም ለይታ ቪድዮ ኣነ ትማሊ እየ ርእያ። ኣብ ሊቭ ኣትዮም ብዛዕባ ዓድታት ዝዛረቡ ዝነበሩ፣ ብዛዕባ ኣውራጃታት ዝዛረቡ ዝነበሩ፣ ብዛዕባ በቃ እዚ ኲናት ምልዓል ኣብ መምንሕድሕድካ ኲናት ትእውጁ ዘለኹም ንምንታይ ንፍቕሪ ክትዝምሩ ኢልኩም ዘይትጽዕሩ? ንምንታይ? ንምንታይ ሰብ ክተፋቐ ዘይትገድፉና? ኣብ እስራኤል ዘለና ሰባት ኣብ እስራኤል ጉዳይና ባዕልና ኣለናዮ። ኩልና ኣብ እስራኤል ዘለና ጉዳይና ባዕልና ኣለናዮ። ተረዲእኩም ኣሎ? እዞም ብደገ ኮይንኩም ሰብ ኣናቆይትኩም ኣብዚ ዘይነበረ ባእሲ ተሕድሩ ኣለኹም ኣብ ሰባት። ኣቱም ሰባት ንሕና መሓዙትና፣ መተዓቢትና፣ ፈተውትና፣ ኩልና ኣብ ስደት ሓቋፊና ዝኸደ ኣሕዋት ኢና። 1000 ግዜ ዋላ ብሓንቲ ዓዲ ዘይንራኸብ ተኾና ብሓንቲ ሃገር ግን ንራኸብ ኢና። እንታይ እዩ እዚ ዓድታት ፈሊኻ ኧረ ዓገብ፣ ኧረ ብምንታይ ቋንቋ እዩ ዝርዳእኩም? ብምንታይ ቋንቋ ክንዛረብ ትደልዩ ኣለኹም? እንታይ እዚ ስምዒ፣ ስምዒ ኣድሓነ ዝብሉኺ ሰብ ስምዒ። ብዙሕ ተኸታተልቲ ኣለዉኺ። ፈትዮምኺ ኹኑ ከይፈተውኺ። ኣብዚ ነገር እዚ ግን ንጸወታ፣ ንፍቕሪ፣ ንዕላል፣ ንሓቂ ደኣ ዘምሪ እምበሪ፣ ነዚ ትገብርዮ ዘለኺ፣ እዚ ወዲ እዚ ዓዲ እዩ ባ፣ እዚ ወዲ እዚ ዓዲ እዩ ባ፣ እቲ ዝኸፍአ ነገር እዩ። እዚ ኣብ ካሊእ እዩ ዘብጽሕ ዘሎ። እዞም ኣብ እስራኤል ዘለኹም ከኣ፣ ሎመሻነ ወዲ ምንታይ ዓዲ ኩኑ፣ ሎመሻነ እንታይ ምዃንኩም፣ እንታይ ኢኹም፣ ኣነ ክገልጾ ከማን ኣይደልን፣ የሕፍረኒ እዩ። ዓገብ፣ ዓገብ። ዓገብ ብትግርኛ ሲ ዓገብ ይርዳእኩም ዲ ዓገብ። ኣቲ ወዶ ወዶ ለምለም ጀነራል ከኣኒ በጃኺ ኢለኪ እንድሕር በዚ ዕድመኺ ንፍቕሪ ክዝምሪ ዘይትኽእሊ ኮንኪ ኣፍኪ ሒዝኪ ኡስ በሊ። ኡስ ከማን ናይ ባዕሉ መፍትሒ ዘለዎ ነገር እዩ። ኡስ በሊ በጃኺ ነኪ ኣይተናቑቱና። ኣይተናቑቱና። ኣነ ብዙሕ መልእኽቲ መጸኒ ኣሎ፣ ብዙሕ ነገር ንያት ከም ዝባበሊ፣ ንያት ከም ዝባበሊ። ኣነ ከምኡ በሊ ስለ ዝተባሃልኩ ኣይብልን እየ። ኣይብልን እየ፣ ግን ከም ሰብ ኣነ ክብሎ ዝግብኣኒ ነገር እንተ ደኣ ሃልዩ ዓገብ እዩ። ሓደ ምዃንና እዩ ዝፈልጥ። ሰብ ትትንክፉ ኣለኹም፣ ሰብ ተባኣሱ ኣለኹም፣ ሰብ ብሓንሳብ ኮፍ ኢሉ ክሰትየሉ ሻሂ ይኹን ዋላ እንዳ መስተ ከይዱ ክሰትየሉ ዘይክእል ደረጃ በጺሑ ኣሎ ኣብ እስራኤል ዘለና ሰባት። ኲናት በዝሕ ኣሎ። ነንሕድሕድና ንዋጋእ ኣለና። ነንሕድሕድና ንበኣስ ኣለና። ፈተውትና ኣሕዋትና ዝነበሩ ተተፍኒኖም ይኸዱልና ኣለዉ። ብሰንኪ ኣብ ፌስቡካት ዝዝርጋሕ ዘሎ ሕማቕ ነገር። ኧረ በጃኹም፣ ኧረ በጃኹም፣ እንታይ ኢኹም ደሊኹም? ኧረ በጃኹም ግደፉና። እዚ ስቕ ኢልካ ዘይከውን ዘረባታት ብምምጺኻ፣ ንስኻ ከኣኒ ኣታ ኮቢ ቲቪ ድዩ? ኮባ ቲቪ እንድዕሊ ሽምካ ከማን ደይተሓዝ። ትግርኛኻ ደይጽሩይ፣ ጽቡቅ ጌርኩም ትግርኛኡ ክትሰምዑ ትኽእሉ ኢኹም። ጓል ጎይቶም ዝዛረብ፣ ዝድገም ዘረባ እዩ ዝዛረብ። ጽን ኢልኩም ስምዕዎ፣ ትግርኛኡ ጽሩይ ከማን ኣይኮነን። መን ኢኹም ካበይ ኢኹም ዘይትፍለጡ፣ ግን ሰብ ተናቑቱ ኣለኹም፣ ሰብ ተባእሱ ኣለኹም፣ ሰብ ትፈላልዩ ኣለኹም፣ ሰብ ትፈላልዩ ኣለኹም። ሰብ ይበኣስ ኣሎ፣ ሰብ ይሕረድ ኣሎ፣ ሰብ ይቕተል ኣሎ። እዚ ኸኣ ኣብ እስራኤል ጥራይ ዘጋጥም። 11 ዓመት ጌርና ኣለና ኣብ እስራኤል፣ ርእሲ ዝተቐየረ ግን ኣይረኣኹን። ሓደ ሰብ ገለ ምሂዙ ኣምጺኡ ዘውረዶ ኣፕሊካጽያ የለን። ኣፕሊካጽያ ብእንግሊሽ ትፈልጥዎ፣ እንግሊሽ ኣይፈልጥ ስለ ዝኾንኩ ንገርዎም፣ ንገርዎም ኣብኡ እንታይ እዩ። እንታይ ኢኹም፣ ኣብ ምንታይ ደረጃ ኢኹም ክንበጽሕ ትደልዩና ዘለኹም? እንታይ ኢኹም ማቱም ሮጺን? እንታይ እዩ እቲ ድልየትኩም? ንምንታይ ናጻ ዘይትገድፍዎ ነቲ ሰብ? ደሓር ከተማ ኣብ እስራኤል ዘለኹም ሲ ስቕ ኢልኩም ዲኹም ትምልኡ? ከምዚ በቃ ቴሌፎን ባተሪ ምስ ወደአት ኣብ ቻርጅ ተእትዋስ ሓደ ሰብ ተተዛሪብኩም ተመሊእኩም ኢኹም ሰብ ነንሕድሕድኩም ክትናቆቱ ትደልዩ ዘለኹም? እንታይ ኢኹም ትኾኑ ዘለኹም? ኣረ በጃኹም ዓገብ። ኣረ በጃኹም በጃኹም ሕሰቡ ከም ሰብ። በጃኹም ኢለኩም፣ እዚ ንዓና ኣብዚ ዕድመ እዚ፣ ኣብዚ ዘለናዮ ከምዚ ዘሎ ስኒ፣ ኣብ ደቅና፣ እዚኦም ደቅና ዝጉብዙ ዘለዉ ደኣ እንታይ እዩ ክጸንሖም? ነንሕድሕዶም ክተሓራረዱ፣ ነንሕድሕዶም ክበኣሱ። ኣቲ ኣድሓነትሲ፣ ኣቲ ገልጣም፣ ከይጻረፍ ኢለ ምሒለ እንደ ነይረ። ግን እንታይ ኣሎ መሰልኩም፣ ዝደፍኣካ ነገር ኣሎ፣ ደጻርፍ። በቃ ዝቕንጥወካ ሰብ ደፊኡ ተጻረፍ ዝብለካ ሰብ። ከም በዓል እዚኣ ሓንቲ ትረብሒ ነይርኪ፣ ቁም ነገር ነይሩኪ ተዝኸውን ነይሩ፣ ሰብ ክተፋቕሪ ኢልኪ ምሓሰብኪ። ወይስ በቃ እዚ ሊቭ ኣቲኹም ወይ ኣብ ዩቲብ ስለ ትኽፈሉ ዘለኹም ገንዘብ እዩ፣ በቃ ሰብ ክዋጋእ ኣለዎ። ላማ ብናይ እስራኤል ገንዘብ ክትፍትሙ ትደልዩ፣ ላማ ብናይ እስራኤል ህዝቢ ቪው ክትረኽቡ ትደልዩ። ቪው እኮ ብዙሕ ነገር ጌርካ ክመጽእ ይኽእል እዩ። ዋ፣ ድራማ ደይ ትሰርሑ፣ ኣክሽን ደይ ትሰርሒ። ካብ ካልእ ሃገር ተርጒምኪ ቋንቋ ኣምጺእኪ መስሓቂ ዘይተስሕቂ ሰብ፣ ዘይተጻውቲ ሰብ። እስኻ ኸኣ እታ ሚካኤለ ዲኻ ገለ ድብሉኻ ኸኣ ሚካኤለ ገለ ድበሃልካ ነይሩ ምስቶም ሰለስተ ሰባት ድብለኩም ዘለኹም እዚኣ ለምለም ገለ። እንታይ ኢኹም ትዛረቡ ነይርኩም? ኧረ ከም ዕድመኹም ሕሰቡ። ዋ፣ ልዕሊ 30ታት ኮይንኩም ሲ፣ በቃ እታ ርእሲ እዚኣ እያ። ሰብ ክተናውቱ፣ በቃ ክተበኣሱ፣ በቃ ዕላማኹም እሱ ጥራይ እዩ። ሓደ ሰብ እዚኦም ዝጽዕሩ፣ ነዚኦም ኣብዚ ኮይኖም 2 ዓመት፣ 3 ዓመት ዓገብ ዝበሉ ሰባት ኣብ ፌስቡክ ጠቂዕኹሞም፣ ኧረ በጃኹም ኢልናኩም፣ ትጋገዩ ኣለኹም ኢልና ተጻሓፍና፣ ተጸሪፍናሉ። ንጽረፍ ንሕና። እዞም ትድውሉለይ ዘለኹም ሓንሳብ ሞ ይደውሉለይ ጽቡቓት፣ ምኽንያቱ ሓንቲ ቴሌፎን እያ ደላትና። ኣነ ጓል ባካሮ ኣይኮንኩን። ኣይትደውሉለይ። ክትሓትዎ ክትዛረብሉ ነገራት እንተ ደኣ ሃልይኩም ኣብዚ ክትጽሕፉለይ ትኽእሉ ኢኹም። את מקשיבה? את מקשיבה, אמא? ኣሌክስ ዘውደ፣ እንታይ ደኣ ወሪድካ? ወደይ። תפתח לו. איפה מפתח? רגע, אני אביא לך. እንካ። እዞም ትጻረፉ ዘለኹም ኣብዚ ሊቭ ናተይ፣ መጀመርያ ነገር ኣውት ውጹ። ኣነ ምስ ከምኡ ዓይነት ሰብ ክጻረፍ ኣይደሊ፣ ወላ ክበኣስ ኣይደሊ። ክበኣስ ኢለ ኣይኣተኹን፣ ክጻረፍ ኢለ ኣይኣተኹን። ኣነ ደእተወኒ ምኽንያት እንተ ደኣ ሃልዩና ኣብዚ ዓገብ ክብል እየ። እቶም ቅድሚ ሕጂ ዝጸዓሩ 3 ዓመት፣ 4 ዓመት ዓገብ ዝበሉ ከማነይ ጽቡቕ ኣይረኸቡን እንድዮም። ግን ከም ሰብ፣ ኣብዚ ዕድመና ኮይና ከም ሰብ ክንሓስብ፣ ሕማቕ ነገር ክንርኢ ከለና ዓገብ ክንብል ግዴታ እዩ። ኣነ ከም ንያት ማለት እዩ። ናይ ካልእ ሰብ ማንም ሰብ ክዛረብ ኣይደልን እየ። ናተይ ግን እቲ ኣነ ግን ልክዕ እዚ ዝገብሮ ዘለኹ ኣነ ክነግረኩም ኣብዚ ሊቭ ወፅየ ምዝራበይሲ ምስ ቤተሰበይ ማዕረ ክንደይ ፍሕፍሕ የምፃለይ ተትፈልጡ ነይርኩም ፅቡቅ ነይሩ። ግን እንታይ እስከ፣ ሱቕ ኣይክእልን እየ ኣነ፣ ሱቕ ክብል ኣይክእልን እየ። መሓዙተይ፣ ኣሕዋተይ፣ ፈተውተይ፣ ኩልኹም ኣብዚ ዘለኹም ኤርትራውያን ንዓይ ሓንቲ ኢኹም። ክልተ ዓይኒ ክምረፂ ክነንቁረን እንተኢሎምኒ ኣነ ኣይመርፅን እየ። ምኽንያቱ ብክልተ ዓይኒ ንሓደ እየ ድርእየኩም ንኩልኹም። እቲ ክጋገ ከሎ ዓገብ፣ እቲ ክጋገ ከሎ ዓገብ ክብል ከዓኒ መሰለይ ሓንሳብ እሞ። እቲ ክጋገ ከሎ ሎሚ ሻኔ መን እዩ? እቲ ክጋገ ከሎ ዓገብ፣ እቲ ክጋገ ከሎ ዓገብ። ካልኣይ ካብዚ ሽም ጠቒሰ በጃኻ ተረጋጋእ ክብሎ ዝደሊ ሰብ እንተ ደኣ ሃልዩ ከዓኒ ሓውና ጆን ብላክ። ሓወይ ጆን ብላክ ልክዕ ብስምዒት ሰብ ከዳፋፍኣካ ክእል እዩ፣ ዝርቡ ዘይዝርቡ ከዛረበካ ክእል እዩ፣ ብዙሕ ነገር ክኸውን ይኽእል እዩ። ምኽንያቱ፣ ኣዳፋፊኦም ናብ ሕማቕ ዘእትዉኻ ነገራት ስለ ዝበዝሑ ኣብዚ ግዜ እዚ። ግን፣ ሓደ ሰብ ስለ ዝገበሮ ሕማቕ ነገር ንሕና ክንገብሮ ማለት ኣይኮናን። ብፍላይ እቶም ኣብ ማስ ሜድያ ወፂኹም ከምዚ ትዛረብሉ ዘለኹም ነገራት በጃኹም ኢለኩም ንኹሉ ነገር ጥንቁቕ ኩኑ። በጃኹም ኢለኩም ኪሉ ንኹሉ ነገር ሓሲብካ፣ ንሓደ ነገር ሓሲብካ ኣስተብሂልኩም ተዛረብሉ። እዚ ብሎክ ክኸውን ዘለዎ ሰብ እዩ። ንዓሞስኻ ኣይትረኣዮ ከማነይ። ካልኣይ፣ ካልኣይ እንታይ እየ ክብል ዝደሊ መስለኩም? መቸም ብዚ ናይ ዝለንቀን ኣብ እስራኤል ዘጋጠመ ነገራት ዘይጓሃየ ሰብ ኣሎ ኢለ ኣይግምትን እየ። ኣብ ኩሉ ሃገር ዘለኹም፣ ኣብ ኩሉ ዓለም ዘለኹም፣ እዚ ሽም ኣልዒልካ ኣብ ፌስቡክ ምዝራብ ይሐትት እዩ፣ ገበን እዩ ኸዓ። ገበን ብዓይኒ ገበን እንድሕር መጺኻ የፍርድ እዩ ኸዓ፣ የቕጽዕ። መጀመርያ ነገር ነቲ ሕጊ ክብሩ፣ ብሕጊ ክትከዱ ኣለኩም። እቶም ዘረባታት ዓድታት እንዳጠቐስኩም ትዛረቡ ዘለኹም፣ መቸም ኣብ ኤርትራ ኩሉ ዓድታት፣ ካብ ኩሉ ዓድታት ዘየሰወአ ሰብ፣ ዘይተቐተለ ሰብ፣ ዘይጓሃየ ሰብ፣ ዘይሓመመ ሰብ የለን። እቲ ብዚ ንገብሮ ነገራት ግን ናብ ስድራና እዩ ድኸይድ ዘሎ። ስድራና ነንሕድሕዶም ከዓኒ ኣብ ካልእ ደረጃ የባጽሕ ኣለዉ። በጃኹም ኢለኩም፣ እዚኦም ኣብ ደገ ዘለኹም ነንሕድሕድና ክንፋቐር ጸዓሩ። ካልኣይ በጃኺ፣ በጃኺ፣ በጃኺ ኣድያም፣ ኣድያም እታ ኤኽ ኩሪምላ ኣድሓነት በጃኺ ኢለኪ። እስኺሲ ጽብቕቲ ቃል ኣምላኽ ትፈልጢ ኢኺ። ሰብ በቲ ዘንበብክዮ ማንሲ ካባና እስኺ ትሕሺ ቁርብ እቲ መጽሓፍ ቅዱስ ተንብብዮ ኔርኪ ኢኺ። ናብ ልብኺ ተመሊስኪ ብፍቕሪ ደኣ ክተረድኢ ክተተዓርቂ ፈትኒ እምበሪ ከምዚ ኢልካ ዓድታት ቢኽላል ካባኽ ዘይትጽብኽዎ ነገር እዩ። ኣነ ኩሉ ግዜ ይከታተለኪ ነይረ፣ ኩሉ ግዜ ይርእየኪ ገለ ነይረ። ጉህየ፣ ጉህየ በዚ ዘሎ ኩነታት ብጣዕሚ እየ ጉህየ። ኣነ ስቕ መበልኩ ተገድሽ እንዲ ባዕሉ ክትፈልጡ ኢሉ ስቕ መበልኩ፣ ግን ስቕ ዘብል ግዜ ኣይኮነን ደለናዮ። ስቕ ክብል ኣይክእልን እየ። ኩልኹም ካቶም ኣብዚ ዘለኹም፣ ትኣትዉ ሊቭ ኣብ ዝርእየኩም ኣለኹ። ኣነ ዝፈልጠኩም ሲ ሊቭ ትኣትዉ ሰባት ኣብ ዘለኹም። ኩልና ሓንቲ እያ ትብጽሓና። ክሳብ ሓደ ዝብጽሖ ነዚ ኩሉ ሰብ ከዓ ኩሉ ሰብ ዓገብ ክብል ኣለዎ። እቲ ዓገብ ድብሎ ግን ዓዲ ፈልዩ ደይኮነ፣ እዚ ወዲ እዚ እዩ፣ እዚ ወዲ እዚ እዩ ደይኮነሲ፣ ብፍቕሪ ንኹሉ ብማዕረ ከም ዝብለኩም ደለኹ ብኽልተ ዓይንና ሓደ ምዃኑ ኣሚንኩም ብፍቕሪ ደኣ ዓገብ በሉ። ኧረ በጃኹም። ወይ ኣነስ ክልምነኩም ዶ በጃኹም። ኣነ ዋላ የስሕቐኩም እየ፣ ዘረባ ይፈልጥ እየ፣ ዋላ ኣብ ገለ ከምዚ ሰሓቕ ዝተሓወሶ ዘረባ ስለ ዝዛረብ የስሕቐኩም እዩ። ግን ኣብ ከምኡ እየ ዝኣምን። ኣነ ከምዚ ስኢልካ ኸዓ፣ እህ ኢልካ ምእታው ኣይክእሎን እየ፣ ኣይፍለጥን እየ ኸዓ ኣነ። ካልኣይ ከ እንታይ ክብል ደልየ መስለኩም? ነዚኣ በጃኹም ኢልኩም ብመሴጅ ከማን ስደዱላ እንተኽኢልኩም ነዛ፣ ጀነራል ለምለም ትበሃል። ኣደ ኢኺ፣ ናብ ስደተኛ ዘለዉ፣ ስደት ዘሎ ሰብሲ ኣደ ኮንዮ እምበሪ። ኣታ ካቦ ቲቪ ዲኻ ትበሃል? ሚካኤለ ዲኻ ትበሃል? እስኹም ሲ ኣቱም ሎሚ ትባይ ሽም ኣይትሓፍሩን ኢኹም? ዘሕፍር ዘረባ ኣይኮነን ዝተዛረብኩሞ? ዝተዛረብኩሞ ዘረባ ዘሕፍር ኣይኮነን? ዘሕፍር እኳ እዩ። ብዓበይትኹም፣ ክንዲ ንስኹም ጽቡቕ ትምህሩና ሲ ተመሊስካ፣ እዞም ኣብ ደገ ዘለኹም ስራሕ የብልኩም እንዲኹም? ዋ፣ ኣኺልኩም በቃ ናይ ኬፍ ድዩ ድህበኩም እዚ ሰብ ተቐቲሉ፣ እዚ ሰብ ተሓሪዱ፣ ብዓድታት ተባኢሱ። ዓድታት ሕጂ ኸማናይ ኣውራጃታት ዝበሃል፣ እዚ ኣውራጃታት ኣኮለ ግዛይ ድዩ፣ ሰራየ ድዩ፣ ዓንሰባ ድዩ፣ ኩሉ ኣውራጃታት ዝበሃል ዝጽዋዓሉ፣ ንሕና ኣነ ከም ዝርዳእኒ መፍለይ ንግደት፣ መፍለይ ሚካኤል ናይ ሰራየ ነይርዎም፣ ሚካኤል ናይ ኣኮለ ግዛይ ነይርዎም እንዳበልካ ደኣ ትዛረበሉ እምበረይ፣ እዚ መባኣሲ ኮነን ቢኽላል ኣይነበረን። ናይ የማነ ባርያ ደርፊ ተመሊስኩም ስምዕዎ ከፋቕረኩም። በጃኹም ኢልናኩም ጸጽብቑ ሕሰቡ። ያላ። ቶብ ይኣኽለም ዶ? ይኣኽለኒ በቃ። ደኺመ ኸማነይ ማራ ኢኹም ተዳኽሙ። እስከ ኣብዚ ክትዛረብዎ ነገር ከመሓላልፈልኩም ዝደሊ ነገር ተሃልዩ ከዓኒ ትጽሕፉለይ ትኽእሉ ኢኹም ደሓነ። ሓደ ሓውና እንታይ ይብለኩም ኣሎ ይመስለኩም? ሓፍትና ይመስለኒ ሸዊት። እንታይ ትብለና? እዞም ናይ ዩቲብ ሲ ገንዘብ ምሕፋስ ጥራይ እዩ ስራሕኩም። ይጸደቅት። እንድሕር ብኸምዚ ብሕማቕ ነገር በዚ ዝመጽእ ገንዘብ ኣይባላዕ፣ ኣይባላዕ፣ እዚ ገንዘብ ሓራም እዩ ክትፈልጡ። ብኸምዚ ቪው ረኺብኩም፣ ብኸምዚ ጠቂዕኹም ቪው ትበልዑ ሰባት ሓመድ ብልዑ። ሓመድ ትፈልጥዎ? ሓመድ ብልዑ። እዚ ገንዘብ እዚ ኸዓ ክሓንቀኩም እዩ። እንሻላህ ሰላም ኮይኑ ኸዓ ክትሕተቱሉ ኢኹም እዚ ነገር እዚ። ንብለኩም ዘለና ግን ኩልኹም ኣብ እስራኤል ዘለኹም መናእሰይ ብፍላይ መጀመርያ፣ መጀመርያ፣ መጀመርያ ነንነብስና ነፍቅር። ነብሱ ዘፍቀራ ሰብ ንዓርኩ ከም ዘፍቅር እፈልጥ እየ። ኣነ እንድሕር ነብሰይ ዝፈትዋ ኮይነ ንምሳይ ዘሎ ከም ዘፍቅሮ ይፈልጥ እየ። ተረዲእኩም? ማንም ሰብ መጀመርያ ንነብሱ ከፍቅር ኣለዎ። ካልኣይ ከዓኒ እዚ ዓድታት ፈሊኹም ትዛረቦ ዘለኹም ኣብ እስራኤል ኩልና ዘለና ሰብ ሓዳር ኣዋልድ ካበይ ኣበይ ወሊድና ምስ መን ተመሪዕና ጽቡቅ ጌርና ንፈልጥ ኢና። ኣብ ሓዳርና እውን ፍሕፍሕ ኣትሎ በዞም ናይ ደገ፣ በዞም ናይ ደገ፣ በዞም ስራሕ ዘይብሎም ኣብ ሊቭ ተገቲርኩም ትውዕሉ ንሕማቕ ነገር። እዚኦም ኣብ ሊቭ ኣቲኹም ብዙሕ ሕማቕ ትዛረቡ ዘለኹም ህይወትና ፋሕ ትብላላ ብሰንክኹም። ጽቡቕ ትገብሩ ዘለኹም ከይመስለኩም። ክትዓርቁ ዓገብ ክትብሉ ደኣ ፈትኑ እምበረይ ከምኡ ጌርካ ብገንዘብ ኣይብላዕን እዩ። ኣነ እኮ ሓቂ ዘረባ በዚ ሊቫት ወሲደ ኣይፈልጥን እየ። ማሲ ምናልባት ንኸምኡ ከይመስለኩም። ዩቲብ የብለይ፣ ገለ የብለይ። ኣነ ዝሪኦ ነገር እየ ዓገብ ድብል ዘለኹ። ዝተሰማዕን ነገር እየ ዓገብ ድብል ዘለኹ። ቅድሚ ሕጂ እውን፣ ሕጂ ስማት ጠቂሰ እንተተዛረብኩ ብዙሕ ክስማዓኩም ይኽእል እዩ። ግን ደሓነይ ድሌትኩም ክትብሉ ምእታን ዝርዳኣና ኣነ ክብል። ሓደ ሓውና ኣታኽልቲ ድበሃል ኣብ ሊቭ እየ ድፈልጦ፣ ብኣካል እኳ ኣይፈልጦን ነዚ ወዲ። ኣታኽልቲ ድበሃል ሓውና ኣብ ሊቭ ዓመታት ለፍሊፉሉ። ጆን ዓድና ዓመታት ለፍሊፎምሉ። ከምዚ የጋጥም ኣሎ፣ ከምዚ የጋጥም ኣሎ፣ ከምዚ የጋጥም ኣሎ። ሽዑ ዝሓገዘና ሰብ ነይሩ ድዩ? ሽዑ ነንሕድሕድና ደይኮናን ተዓሪቕና፣ ነንሕድሕድና ደይኮናን ሰላም ጌርና። እንታይ ደኣ ኮይንኩም ኢኹም እዞም ኣብ እስራኤል ዘለኹም ሕጂ ናይ ዘይረብሑ፣ ናይ ቁም ነገር ዘይብሎም ሰባት፣ ናይ ዘባእሱ ሰባት ኣብ ማስ ሜዳ ዝሰማዕኹሞ? ኣቱም ደናቑር ኢኹም ኣብ እስራኤል ዘለኹም ህዝቢ። ብሓቂ ደናቑር ኢኹም። ክትሓስቡ ትኽእሉን ከባእሱና። ዓያሹ ኢኹም። ኣብ እስራኤል ዘለዉ 11 ዓመት ገይሮም ኣይቅየሩን እዩ ርእሶም። ኣብ ቀዳማይ ዓለም ተባሂሎም ኣይቅየሩን ርእሶም ንበሃል። ኣብ እስራኤል ዘለዉ ብምልኦም ከምዚኦም ንበሃል። ንምንታይ ትፈልጡ ዶ? እዞም ኣብ ደገ መንግስቲ ጥዒሙኩም፣ መንግስቲ እንዳኸፈለኩም ትነብሩ ዘለኹም ኢኹም ከዓ ከምኡ ጌርኩም ተዋርዱ ዘለኹም ሰባት፣ ከምኡ ጌርኩም ተናቆቱ ዘለኹም። ኣብ እስራኤል ዘሎ ሰብ፣ ኣብ እስራኤል ዘሎ ሰብ ጻዕራም፣ ንኣሕዋቱ ዝሕግዝ፣ ቀዲምና ናይዚ ዘለና ክንዛረብ፣ ንኣሕዋቱ ዝሕግዝ፣ ብኣሕዋቱ ዝሓምም፣ ሓገዝ ተባሂለ ቀዳማይ ዝዋሳእ። ከምኡ ዶ ኣይኮናን? ኣነ ከምኡ እየ ዝፈልጠኩም ነቶም ኣብ እስራኤል ዘለኹም። እንታይ ደኣ ኮይና እሞ ደኣ ሕጂ? እንታይ ደኣ ኮይና ንፋስ ኣሕሊፍና ንቦ ኣለና? ኣሕዋትና ኢልና ልክዕ ንኣምኖም ንኸውን ነዞም ከምዚ ገይሮም ዝዛረቡ። እንታይ ደኣ ኮይንኩም ደኣ እሞ ሕጂ? ሕጂ ከማን ብልክዕ ኣሕሚሙኒ፣ ብጣዕሚ ቆንጢኒ፣ ምሽ ከምዚ በቃ መናእሰይ ይጠፍኡ ኣለዉ። በቃ ዘደንግጸኒ ነገር። ኧረ ኣሕዋትና ይጠፍኡ ኣለዉ ብእስራኤል፣ በቃ ይውድኡ ኣለዉ። በቃ በቲ ኮይኑ በቲ ኣዋዲእኩም ትቐትልዎም ኣለኹም በጃኹም። ካብቲ ይኹን ካብቲ ኢሎም መሻነ። ንዓይ ክነግረኩም፣ እዚኣ ተቃዋሚ፣ እዚኣ ደጋፊ እዮም። እዚኣ እቶ ኣውራጃታት ትብሎም ዘለኻ ክልቲኦም ኣዒንቲ እዮም። ንክልቲአን ዓይነይ ምረጽ ከንቁረክ ኢልኩም ንኻ ኣይመርጽን እየ። ምኽንያቱ ዘ ቢልዮን ዓይነይ ከምኡ እየ ዝጥምቶም። ኣነ ክንፋቐር እየ ዝደሊ። ያ ሰብ ይስሕቕ ንፈልጥ፣ ይጻወት ንፈልጥ። ኦኬ፣ ሽግር ተረኺቡኻ ይተዓረቕ። ባእሲ የለን ማለት ኣይኮነን። ባእሲ የለን ማለት ኣይኮነን። ትባእሲ ኢኻ ከም ሰብ፣ ኣብ ኩሉ ዘሎ እዩ። ትተሃላለኽ ኢኻ ከም ሰብ። ሕማቕ ነገር ትበሃሃል ኢኻ ከም ሰብ። ግን ይቕሬታኻ ትተሓታተት ኢኻ። ግን እወ፣ ሓቅኻ ኢኻ ተኽሊት ሓወይ፣ ዘሕርር ነገር ስለ ዝኾነ እዩ እምበር። ኣነ ንገዛእ ርእሰይ ኣብዚ ናተይ ማስ ሜድያ ንዘእተኽዎ ነገር ኬን ብዙሕ ሰብ ይከታተሎ ይኸውን እዩ። እዚ ብዙሕ ሰብ ኣብዚኣ ሕጂ ስኒ፣ ትከታተልዎ ዘለኹም ሰብሲ ኣነ ንፍቕሪ እየ ክዝምረልኩም ዘለኒ፣ ተፋቐሩ እየ ክብል ዘለኒ፣ ንፋቐር እየ ክብል ዘለኒ። ከምኡ እንተልና ኸዓ ንእሽተይ ነገር ክንወስድ ኢና። እስከ ውሰድዋ እታ ንፋቐር ጥራይ። እታ ንፋቐር ትብል ነንሕድሕድናሲ ንፋቐር ትብል ንሳ ሒዝኩም ባውፅ ካብዛ ናተይ ሊቭ ካልእ ወላ ሓንቲ ይደልን እየ። ምኽንያቱ ፍቕሪ ውሕደና ኣሎ። ባእሲ በዝሓና ኣሎ። የሕዋተይ ኣበይ ኢኹም ክትበጽሑ ደሊኹም? እንታይ ንኸውን ኣለና? ከምኡ ዲና ዘይኣኽለና? እቲ ናይ ስደት እቲ ካልእ ጭንቀት ደለናዮ ደይኣኽለና? እቲ ብዝንባሳጨዎ ደይኣኽለና ብኻልእ ነገርና? እቲ ብናይ ስድራና ጸገም ንሓልፎ ደይኣኽለና ንሱ? እንታይ ደኣ ምኾንኩም ደኣ ሕጂ ኣብ በብንሕድሕድኩም? ተፋቒርኩም ተሓባቢርኩም ክንደይ እንዲ ዘሎ ጸገሙ፣ ክንደይ እንዲ ኣብ ፈቖዶ ሰሃራታትን ኣብ ፈቖዶ ሊብያታትን ተደርብዮም ደለዉ። ሓበራዊ ህይወት ፈጢርኩም ከመይ ጌርና ኣናሕኑ መጺሊም ኻይም ህይወትና ድሕን ዘይትብሉ? ካብ ህይወትና ጥፍእ። ኣነ ብጣዕሚ እዩ ተሰሚዑኒ። ብጣዕሚ እየ ጉህየ። ክገርመኩም ኩሉ ግዜ ብላግጺ ብሰሓቕ እዩ። በቃ ኩሉ ግዜ ምስ ሰሓቕኩ ምስ ተጻወትኩ ዋላ ጭንቀት ኣለኒ፣ ጭንቀት ከም ዘለኒ ከርኢ ይደልን እየ ኣነ። እንተ ሎሚ ግን ዘጉሂ ሓፊረሎም፣ ብፍላይ ነዞም ሰለስተ ሰባት ኩሉ በቃ ሱቕ ኢለ እየ ቀንየ፣ ይርኢ፣ የንብብ፣ ገለመለ ሱቕ ኢለ ቀንየ። እንተ ናይ ሎሚ ግን እስከ ኣብዚኣ ሓደ በለይ ዝብለኒ ሰብ ኣሎ። ካብ ኣሮን ገብረሂወት ወይ ወይ ጠፊኣትኒ በሎ። ደሓነይ። እንታይ ደኣ እሞ ኮይና? ደሓር ከኣ እዚኣ ከኣኒ ናብቶም ብልቢ ንፈትወኩም ስነ ጥበባውያን፣ ብልቢ ዘፍቅረኩም የሕዋተይ፣ ኩልኹም እቶም ኣብ እስራኤል ዝነበርኩም፣ እንታይ ደኣ እሞ ከምዚ ክብሉ? ኣይከሰብኩም እንዲኹም ካብ ጁባ ናይ ኣብ እስራኤል ዘለዉ ስደተኛ? እንታይ ደኣ ኮንኩም ዓገብ ደይትብሉ ደኣ ሕጂ ከምኡ ገይሮም እንዳተባእሱ? ኣነ ንኩልኹም ዝበሉ ኣለዉ። በዓል ኣቦ ነብራር ዑስማን፣ ብዙሓት ዝበሉ ኣለዉ፣ ዘይበሉ ማለት ኣይኮነን። ኩልኹም እየ ግን ደሊ። ንዋዳእ ኣለና ንንሕድሕድና እሞኒ ዕረቑና። እስከ ዕርቂ ግበሩ። እስከ ፍቕሪ ግበሩ። እስከ ንፍቕሪ ንዘምር ኩላትና። እስከ ንተሓጎስ ኩላትና። ሕማቕ ነገር እስከ ኣይንሕሰብ። ደሓር ከኣ እዚኦም ስእልኹም የብልኩም፣ ገለ የብልኩም፣ ደደው ኢልኩም ንዓይ ተፈራርሑኒ ዘለኹም። ሓንቲ እያ ህይወተይ። ኣነ ንደቀይ ጽቡቕ ህይወት እየ ክጽንሓሎም ዝደሊ እምበሪ፣ እዚ ዘሎ ባእስታት ክነብር ከማን ኣይደሊ። ፈሪሐ ይከየድ እየ ጓል ጎይትኦም። ንስለ ሓቂ ዝተዛረብክዎ ነገር ኣብ ናጽነተይ መጺኡ ዝኽልክለኒ ሰብ ወላ ሓደ የለን። ደስ ዝበለኒ ክዛረብ እየ፣ ዝተሰማዓኒ ነገር ክዛረብ እየ። ምዝራብ ስለ ዘይትፈልጡ ኢኹም ከኣ እዚ ኩሉ መጺኡ ዘሎ። እምበር ምዝራብ ተትፈልጡ ነይርኩም፣ ነንሕድሕድካ ኢን ሚን ተትፈልጡ ነይርኩም፣ እዚ ኩሉ ይመመጸን። እዚ ኩሉ ይመመጸን። ኣነ ኢለ እየ ቀዳመይቲ ዓገብ ዝበልኩ። እዚ ኩሉ ሕማቕ ነገር ምስ ረኣኹ ኣብዚ ፌስቡክ ኢለ እየ ዓገብ። ካብ እስራኤል ግን ውሑዳት ኢኹም እቶም ከምኡ ዝበልኩም ሰባት። እቲ ፌስቡክ ደኣ ንምንታይ ንጥቀመሉ ኣለና? ስእሊ ክነደይብ ጺጽ ኢልና በቃ ላይክ። ዋ ልቢ ገይርለይ። ንኹም ዲኹም ትርእዩ? እዚኦ ካልእ መምሃሪ የብሉ፣ ካልእ ነገር የብሉ። በሉ ሕጂ ኣነ ብዙሕ ክዛረብ ኣይደልን እየ። ደኺመ እየ ዘለኹ፣ ስራሕ ውዒለ መፅየ። ብዝያዳ ግን እዛ መልእኽቲ እዚኣ በጃኹም ኣመሓላልፉለይ፣ ዓገብ በሉለይ። ነዛ ወዶ ወዶ ለምለም ሕጂ እውን ኢለኩ ኣለኹ፣ በልዋ ኢኹም እዚ ከም ዝበልኳ። ነዛ ወዶ ወዶ ለምለም ጽቡቕ ኣይኮነን፣ ጽቡቕ ኣይኮነን እዚ ዝገበርክዮ። ጌጋ፣ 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 ጌጋ። ኣደ ኢኺ፣ ናይ ኣደ፣ ናይ ከርሲ ናይ ወላዲት ክህልወኪ ኣለዎ። ርህሩህ፣ ርህሩህ ከርሲ ኣደ ትዓርቕ፣ ጓል ርህርህቲ እያ። ዝተራእያ ነገር ኣይትዛረብን እያ። ኣዋዲእኹምና ኣብዚ ምስ ፈተውትናን ምስ ኣሕዋትናን ኣተፋኒንኩምና ትኸዱ ኣለኹም። በቫካሻ ዓገብ ነዞም ኣብ ደገ ዘለኹም። መልእኽተይ ቀንዲ ነዞም ኣብ ሊቭ ተገቲርኩም ትውዕሉ ሰባት እዩ። በጃኹም ኢለኩም ንጽቡቕ ነገር ግበሩሉ። ርእስኹም ሽወያ ስርሕዎ፣ ሽወያ፣ ሽወያ፣ ሽወያ። ክንዲ እዚኣ ሕስብዋ። ዓገብ ንዝበለ ሰብ ምጽራፍ ደይኮነ። ንዓይ ጸሪፍኩምኒ ክንድዚ ኣይትጠብቀንን እያ። ኣበይ ትረኽቡኒ? ኣይጠብቀንን እዩ። ንዓይ ሓንቲ ተገድሰኒ፣ ኣነ ዘገድሰኒ ነገር ብጎደና እንዳኸድኩ ረኺበ፣ ሃይ፣ መን ሽም ኣኽሽል ሓወይ፣ ሓፍተይ ኢለ ተሰዒመ ተሓቒፈ ክኸይድ ደስ ዝብለኒ። ሎ፣ እዚኣ ጓል ከምዚ እንድያ ኢለ ተባኢሰ ክኸይድ። መማሽሎ፣ መማሽሎ፣ ዓገብ፣ ጌጋ። ጌጋ። ንኹልኹም እየ ጌጋ። ብሩኽ መዓልቲ ይግበረና። ርሑስ ሓድሽ ዓመት ይግበረና። ሓድሽ ዓመት ይመጽእ ኣሎ። ኣብዚ ሓድሽ ዓመት ሓድሽ ሰናይ ነገር እንታይ ክንምህዝ? እስከ በጃኹም ኣርእዩኒ እስከ በቃ፣ ሓደ ኤርትራዊ እኮ በቃ ዝኾነ ነገር ገይሩ ኢልኩም እስከ ተዛረቡ። በቃ ከምዚ ቴክኖሎጂ ከፊቱ በቃ ብጣዕሚ ደስ ዝብል ከምኡ ዕላላት እስከ ምጹ። ኣይኮነን እዚ ከምዚ ኢልኒ ዋ፣ እዚ በቃ ስደት ኣርቂቑኩም ሓሲብኩም እንድዩ፣ ርዳኣኒ እንድዩ፣ ስደት ንኹልና እንድዩ ኣርቂቑና ደሎ። ግን ዮቴር ሚዳይ ኮይኑ እዞም ገለገለ ንኽፉእ፣ ንኹልኹም ኣይኮንኩን፣ እቶም ኣብ ሊቭ ትኣትዉ ኣለኹም ከኣ ጥዑያት ኣለኹም ከኣ ዓገብ ትብሉ ከኣ ጥዑያት ኣለኹም። ነዞም ብልብኹም ኮይንኩም በዘይ ልብኹም ትገብሮ ደለኹም ኣምላኽ ይቕረ በለልኩም። በጃኹም ኣሕዋተይ ኣብ እስራኤል ዘለና ደቂ ምንታይ ኢና ብዘየገድስ ኤርትራዊ ክሳብ ዝኾነ ግን ንፋቐር፣ ንፍቕሪ ንዘምር። እዚኣ ካብ ሓፍትኹም ንያት እያ። ንዓይ ኣብ ብዙሕ ነገራት እትወኒ ህልዩ እዚ፣ ከምዚ ኢለ ምዝራበይ። ኣነ ንኹሉ ብሓደ ዓይኒ እየ ድሪኦ። ብሕማቕ ጠሚትኩም ንዓይ ደደዊልኩም ኣይተፈራርሑኒ። ምኽንያቱ ክንድዚ ኣይትስማዕኒ እያ ዋላ ተበልኩም። ኣነ ብኢድ ሰብ ትሓልፍ ህይወት እንድሕር ሂቡኒ እግዚኣብሔር ኣምላኽ ተወዲኣ ኮይና። እዚ ሰሃራ ከማን ሓሊፍናዮ። ክንነብሮ ዲና ዘይንነብሮ ዘይተፈለጠ ነገር። በጃኹም ኢለኩም ንፍቕሪ ንዘምር። እዚኣ ጭርሖ እዚኣ ውሰዱለይ። በጃኹም ንፍቕሪ ንዘምር። ኩልኹም ክትፋቐሩ ወስኑ። በጃኹም እዚኦም ኣብ እስራኤል ዘለኹም ናይቲኦምን ናይቲኦምን ዘረባ ሰሚዕኹም ነንሕድሕድኩም ኣይትዋግኡ። እሶም ጥዒሞም እዮም ደለዉ። መንግስቲ ትቕልቦም ኣላ። ኮፍ ኢሎም ካብ መንግስቲ ወሃቡ ኣለዉ። ንሕና ኣብዚ ጽዒርና ንነብር፣ ሓላፍነት ዘለና፣ ተገዚእና ንነብር ሰባት ኢና። እዞም ኣብ እስራኤል ዘለና ከምዚ ስጋብ ዝኾንና ግን ማንም ሰብ መጺኡ ክጻወተልና ዕድል ኣይትሃቡ። ማንም፣ ማንም። ኣነ ንኹልኹም ፈትወኩም እየ፣ ፍቅረኩም እየ፣ ንኹልኹም። ንኹሉ ሰብ ብሓደ ዓይኒ እየ ዘፍቅሮ ዝፈትዎ። ኩሉ ሰብ ተፋቒሩ ክኸይድ ከሎ እዩ ከዓ ደስ ዝብለኒ ንዓይ። እዋይ። በጃኹም ኢለኩም፣ እዚኦም ኣብዚ ሕጂ ስኒ፣ እዞም ኣብዚ ፕሮፋይል ደይብልኩም እቲኹም ትጻረፉ ዘለኹም፣ ጌጋ እዩ። ኣይትጻረፉ፣ ዓገብ ኢና ንብል ዘለና። ይርዳእኩም ድዩ? ተዓገብ ተዓገብ እንደወሰዶ ኣይርድኦምን ይመስለኒ። ሃልያት ሰምዐ ነግረኩም። ደሓር ከ እዞም ኣብ እስራኤል ዘለና ሽግርና ባዕልና ክንፈትሖ ኢና። በጃኹም እቶም ኣብ ደገ ኣቲኹም ተባእሱና ዘለኹም በጃኹም ስለ ሓደ ኣምላኽ ክልምነኩም ኣይተባእሱና። ኣይተባእሱና። ንሕና ሽግርና ባዕልና ክንፈትሖ ኢና። ባዕልና ክንፈትሖ ኢና። ንባዕሉ ሰብ ኣብ ሓዘን ኣሎ። ኣይኮነን ከምዚ ኢልኪ፣ ከምዚ ኢልኩም ሰለስቲኹም ኣብ ማስ ሜድያ ወጺኹም ክትዛረቡ ሲ፣ ይርዳእኩም ድዩ? ሰብ ተተንኪፉ ብሓዘን እዩ ዘሎ። ኣብ ዳዕሽ ንሪኦ ነበርና ኩነታት ኣብ ኣሕዋትና እንዳረኣናዮ ሰብ ጉህዩ በዚ ሲ። ኣታ ዓድታት ፈሊኹም ትዛረቡ እታ። ኣታ በቃ ቁሩብ በስመ ኣብ ወወልድ ወመንፈስ ቅዱስ። ኧረ ዓገብ በሉለይ። ኩልኹም ኣብዚ ትጽሕፉ ዘለኹም ዓገብ ኢልኩም ጸሓፉ፣ ካልእ ቋንቋ ኣይትጽሓፉ። ዓገብ በልዎም ንበዜን ከምኡ ዝገብሩ ጌጋ እዩ። ዓገብ እዩ፣ ከምኡ ኣይበሃልን እዩ በሉልና። ኣዋዲኦምና የዋድኣዮም። ኣብ በብገዛኹም ትምጻኹም እዛ ሽግር። ነቶም ሕማቕ ትዛረቡ ብዩ ወጺኹም። ቁሩብ ደይሕመኩም ሕልና ደይብልኩም ምዃኑ እዩ ዘውግየኒ። ብሩኽ መዓልቲ ይግበረልና። ርሑስ ሓድሽ ዓመት። ዘፋቕር ይኹነልና፣ ንፋቕረሉ ግዜ የምጸልና። በጃኹም ኣብ እስራኤል ዘለኹም ኣሕዋተይ ጉርሑ፣ ኣቱም ጻዕራማት ለባማት ኢኹም፣ ሕያዎት ኢኹም። ኣነ ፈልጠኩም እየ፣ ኣነ ፈትወኩም እየ። ኣብ እስራኤል ዘሎ ህዝቢ ልዕሊ ማንም ዘሎ እዩ ዝፈትዎ፣ ጽዒሩ ዝነብር ጻዕራም። בבקשה, אני מתחננת למי שהוא נמצא בישראל. מאוד מאוד מתחננת. ንሕና ንፋቐር እሞ፣ ንሕና ተተፋቒርና ናይ ደገ ዝመጽእ ዘረባ ኣይንታይናን እዩ፣ ኣይስምዓናን እዩ እውን። ንሕና ተዘይተፋቒርና ግን፣ ንፋስ እንድሕር ሂብናዮ ግን፣ ካሊእ ይኸውን፣ ካሊእ እዩ ክመጽእ። እዞም ኣብዚ ዝገብሩ ዝነበሩ ጽቡቕ የሕዋትና፣ ናይ ኣሕዋትና ጸገም ዝከታተሉ፣ ሕክምና ኣታ፣ ኣይ ናይ ኩላ ሰብ ኣብ ስራሕ ኣብ ገንዘባ ኮላ ኣለዉ ኣሕዋትና ንፉዓት ግን ከይዶም ዝከታተሉ ከም በዓል ጆን ዓድና፣ ከም በዓል ኣታኽልቲ፣ ከም በዓል መዓት መዓት ኣብ ማስ ሚድያ መዓት። ሕጂ ዶ ኩሎም ኣሽማቶም ክጽውዖም ኮይነ? ኣነ ኩልኹም ንዓይ ማዕረ ኢኹም፣ ከምኡ ክትገብሩ ከለኹም እዮም ደስ ዝብለኒ። ናይ እቲ ሓደ እቲ ሓደ ክተሓባበር ከሎ፣ እቲ ሓደ እቲ ሓደ ክተሓባበር ከሎ፣ እሱ ኢኻ ጥዑም። ከምኡ ንኹን፣ ከምኡ ክንከውን እየ ዝደሊ ኣነ። በጃኹም ኢልናኩም፣ ኣብ እስራኤል ዘለና ሲ፣ ካብዚ መጺና፣ ካብዚ መጺና ይብልና፣ ኣብ ውላድን ገለ ዝበጽሓ መዓት ሰብ ሓዳር ኣለዋ። ትማሊ ሽማ ብዘየገድስ፣ ሓንቲ መሓዛይ ደዊላ ብዙሕ ተዛሪባትኒ። እዋይ፣ ኲናት ኣእትዮምልና በጃኺ ኢልነኪ፣ ብኸምዚኣ ጀመረት ተተፋኒና ኣለና ምስ ሰብኣየይ ኢላትኒ። ጽቡቕ ሕጂ እዚ ኣብ ሰብ ሓዳር ኣትዮም፣ ኣንቱም ኣባእስቲ፣ ጌጋ እኮ እዩ። ጌጋ እኮ እዩ። ምሒሎም ቃል ኪዳን ዘእተዉ ሰባት እኮ ኢኹም። ብዘይከውን ነገር፣ ብዘይከውን ነገር ሰብ ይፈላለ ኣሎ። ብዘይከውን ነገር ሰብ ይበኣስ ኣሎ። ብዘይከውን ነገር። ሕጂ እውን ዝድገም ዘረባ። ኣነ ሓንቲ ክብለኩም ዝደሊ፣ ኣውራጃ መፍለይ ንግደት ደኣ እምበር መባእሲ ኣይኮነን፣ ንቡር እውን ኣይኮነን። ዓገብ፣ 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 ዓገብ። እዚ ወደሓንኩም። ብሩኽ መዓልቲ። ሓፍትኹም ንያት ካብ እስራኤል እየ።